سلام كبرات تخاتلتي داسنا اكسترا نلومي عيسى 4 طرق للتشحن عيسران سلستنا باستدالو وزيناتات بمسرد بريزيدنت تግራይ دكتور دبرጽዮን ገብረ ሚካኤል زقرب حتو بيت مغرب منግስት تግራይ متعراي ፈጻሚ ስራሕ መንግስት تግራይ ከካየድ ምውሳኑ ብዛዕባ መውጻእ ሰራዊት ኤርትራ ካብ ትግራይ ኩምድማ ብዛዕባቲ ኣብ ልዕሊ ሰበስልጣን ኤርትራ ወሪድ ዘሎ ናይ ኣሜሪካ እገዳ በዝምልከት ወአበቃል ሚኒስትር ወጻኢ ጉዳያት ሕብራት መንግስታት ኣሜሪካ ሂብዎ ዘሎ መግለጽን ኣብ ካሊፎርኒያ ሕብራት መንግስታት ኣሜሪካ ኣጋጢሙ ዘሎ መጥቃዕትን ካልእን ዘጠቃለለ ክኸውን ኣብዛ ቻናል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም موسى سراويت إيرترا كاب تግራይ زلاق سلام نموحس أقداس بقتا يخبل وهبقال منستر وصاي قدايات أمريكا نيت برايس أبزقبرو غازيتا وعلى تزاريبو وهبقال منستر وصاي قدايات حبرات منقستات أمريكا نيت برايس مزغازيت أنياتا أبزقبرو ركب بزعبا موسى سراويت إيرترا كاب تግራይ كومدما منستر وصاي قدايات حبرات منقستات أمريكا أنتوني بلينكن مسقدامي منستر إثيوبيا أبي أحمد زقبرو ركب إتي موسى ناي سراويت إيرترا ترغاغي صديو إتي موسى أمكك أوام كخون تثبيتا لو ودي زبد حتى مسقربلو نيت برايس أبزهابو ملسي أبزحلفه مودعتا سمون مسقدامي منستر أبي أحمد أبستقبره ناي تليفون ركب زقداي RST نيرو مسقدامي منستر أبي أحمد بعسران حدن طري زرب ككايت تخايل نيرو أبتستخيد زرب كا موصا سراويت إيرترا كاب سمين إثيوبيا زركبو بزحتني حدقا بأتاتات زرب تخايد لهم منستر وصاي قدايات حبرات منقستات أمريكا نتم عبالة بحاقو استقبل والله موصا سراويت إيرترا كاب سمين إثيوبيا دما زلاق سلام نموحس أقداس مخانو أملكتيو بجكازي علم لخوين تغاصاص ارتسب أو مسلات كأتو كفق قدم ونصاوعيت أغري والله أمريكا بسمين إثيوبيا بحبرة أفريقيا زمرح مسرح سلام مدقاف كتقصل مخانون اتمنستر وصاي قدايات أرغاغيتيو بتوسخيا بإثيوبيا كل الأورومو زلو زي مرغا مفصمتا خغبرلو أدلاي مخانون مستقدم منستر زرب تخايدلو نتقدمو قال أوارح استبصحب مقراز تصابؤتات أما تكبارو زلو قصال معبالتات كومدما موصا سراويت إيرترا بزملكت زلو حدش أونتاو معبالتات نيدنا سراويت إيرترا كاب إثيوبيا كوصو كمز جمرو أفلطلنا كمتي أبدو أفريقيا سمع استقبروا لكم دما بستفلالي مجلسات زوهب كلهم ناي وصاي حيلتات كسحبو صاوعيت دقيمنا نقرب موصا سراويت إيرتران كالوت حيلتاتن نبار سلام نمرغاص مولو سبأو تبصحنت نمرغاص غزاتاو حدنت إثيوبيا نمرغاص وسانيو ولون موصا سراويت إيرترا خاب سمين إثيوبيا حويسو أونتاوي ملكتات يقلقلاب زلو الأوان حيلتات إيرترا بالعلي سلامويان سبات جهس سبأو مسالات كم زفصم زغلت صبصبات يشغلنا لا بتوسخ معقات عزيز دل سبأو حجزات قصيلو لا منقستات إيرتران إثيوبيا دما بز ጉዳይ ተሐተተን ዝኾኑ መርመራ ከገብሩ ለም ጻውዒት ነቅርብ በተወሰኺ መንግስቲ ኢትዮጵያ ዓለም ለኸያን ተቆጻጸርቲ ሰብኣዊ መሰላት ሙሉእ ፍቃድ ክህብ ጻውዒት ነቅርብ ድሕሪ ምባል ወሃብቃል ሚኒስትር ወጻኢ ጉዳያት ሕብራት መንግስታት ኣሜሪካ ኔት ፕራይስ ብዛዕባ ኣሜሪካ ምስ ኤርትራ ዘለዋ ርክብ ቁም ድማ ብኸመይ ናብ ሰበስልጣን ኤርትራ ሓበሬታ ተመሓላልፍ ኣብ ዝተሓተተሉ እዋን ብርገጽ ኣብ ኣስመራ ኤምባሲ ኣለና ዝምድናና ብቐሊል ኣዘራርባ ክግለጽ እንከሎ ውጥረት ዝመልኦ እዩ ብርገጽ ኣብ ኣስመራ ንዝርከቡ ሰበስልጣን መልእኽቲ እናመሓላልፈሉ ኣገባብ ኣለና ሓደ ጊዜ ነቶም መልእኽታት ብግልጽ ምብጻሕ እቲ ዝበለጸ ኣድማዒ ኣገባቢ ድሕሪ ምባል ብዛዕባ ኣብ ልዕሊ ሰበስልጣን ኤርትራ ዝወረደ እገዳ ኣመልኪቱ ድማ ምስኪናት ኢትዮጵያ ብዝተሓዝ ዝተኣወጀ ብርክት ዝበሉ ናይ ተሓታትነት ኣገባባት ኣለዎ ሓደ ካብኡ እዚ ምምሕዳር ዘተኣታተውን ፕሬዚደንት ባይደን ቅድሚ ገለ ኣዋርሕ ዘውፅኦን ፈጻሚ ትእዛዝ እዩ ሓይልታት ኤርትራ ኣብዚ ናይ ኢትዮጵያ ኩናት ብዝገበርዎ ምትእትታው ኣብ ልዕሊኦም ዝተወስደ ናይ ተሓታትነት ኣገባባት ኣለዎ ኣወንታዊ ለውጢ እንድሕር ቀፂሉ ግን ነዚ ኣብ ግምት ክንእትዎ ኢና ዝኾነ ተወሳኺ ናይ ተሓታትነት ስጉምታት ኣገዳስነት ኣለዎ وديو ويس بنصاريو كنوسن كلنا نخلو نرئيو صبوق حماق اب قمت كنأتينا بمبال حبرات منقستات أمريكا نتقوداي بقربا كتكاتاتو مخوانا يقليس زولا كم زفلت أبز حلفك قربا معلتات صحافي كفلو وصاي قدايات حبرات منقستات أمريكا أنتوني بلينكن بقند مسكينات سميني تيبيان مسرح فزاصما وعد سلامن زرئيو زولا معبالتاتن كالنا العلو مسقدماي منستر أبي أحمد زرب كم زكايده تحبير نيريو مسرت بومبر حوحات دكتور دبرጽዮን ገብረ ሚካኤል አፈጻሚ ስራሕ ክልላዊ መንግስት ትግራይ ዳግመ ምትዕራይ ከገበር ዘቅረበ ሕቶ ቤት ምክሪ መንግስት ትግራይ ምትዕራይ ፈጻሚ ስራሕ ወይ ካቢነ መንግስት ትግራይ ከካየድ ወሲኑ እቲ ቤት ምክሪ ኣብ ዘሳለጦ ሻትሻይ ዘበን 50 ሰርዑ ጉባኤ በፕሬዝዳንት ትግራይ ዶክተር ደብረጽዮን ገብረ ሚካኤል ንዝቀረበ ዳግመ ምትዕራይ ካቢነ ስራሕ መንግስት ትግራይ ከምኡን ሓድሽ ኣዋዳድ ባን ምፍጣር ሕጊ ኣውጽዮና ሰርሕ ከጸንሕ ወክልና ክወሃቦ ንዝቀረበሉ ሕቶ ተቀቢሉ ኣጽዲቁሎ ህሉ ኩነታት መሰረት በመግባር ተፈጢሩ
زلنا ناي مسغار اوان كوم دما زت سلامن زمطن كابينه نمطياس حدش عقمن متقامن تساتفه نمعباين داغماي متعراي فصامي سراح منغست تግራይ አድላይ ምዃኑ ስለዝተኣምነሉ እቲ ሓድሽ ምትዕራይ ከም ዘድለየ ዝተገለጸ ኮይኑ እቲ ቤት ምኽሪ ነዛ ኣመልኪቱ ድሕሪ ዘካየደ ዘተ ስዒብዩ ኣጽዲቕዎ ዘሎ ብመሰረት እዚ መንግስቲ ትግራይ ሓድሽ ኣወዳድባ ንምፍጣር ሕጊ ኣውፂኡና ሰርሐ ክጸንሕ ወክልና ክወሃቦ ነቲ ቤት ምኽሪ ብዘቕረበ ሕቶ መሰረት እቲ ቤት ምኽሪ ብምሉእ ድምጺ ኣጽዲቕዎሎ ዶክተር ደብረጽዮን ነቲ ኣፈጻሚ ስራሕ ክልላዊ መንግስቲ ዳግመ ምትዕራይ ክግበር ዘቕረበ ሕቶ ኣብቲ ትማሊ ሰኔ ዝተኻየደ መበል ሻድሻይ ዘመን ሓምሻይ ስሩዕ ጉባኤ ቤት ምኽሪ ክልላዊ መንግስቲ ትግራይ ነቲ ሕቶ ዘቕረበ ንሱ መግለጺኡ ጀሚርና የዘለና ንኡስ መድረኽ ካብ ከቢድ ኩናት ናብ ሰላማዊ ፖለቲካዊ መድረኽ እንሰጋገረሉ መድረኽ እዩ እዚ ናይ ምስጋር ግዜ ብጥንቃቐ ክትሓዝን ክምራሕን ይግባእ ስለዚ ሰላምና ተሓልዩ ደልዲሉን ክቕጽል ዘኽእል ምትዕራይ ክንገበር ይግባእ ስለዚ ዓቕሚ ኣባላት ሕወሓትን ካልኦት ተጋሩን ንምጥቃም ዘኽእለና ምትዕራይ ክንገበር ክፍቀድ ዝተኸብረ ቤት ምኽሪ ሓላፍነት ክህብ ኣሓትት ክብል ይሓቲቱ ነይሩ ቅድሚ እዚ ትማሊ ዝጀመረ ጉባኤ ክልላዊ ባይቶ መሪሕነት ሕወሓት ኣብ ኣኼባ ከም ዝቐነዩ ይግለጽ ኣብ ሰሜን እቲ ሃገር ንኣስታት 2 ዓመታት ዝጸንሐ ኩናት ከብቅዕ ብ2 ሕዳር 2022 ኣብ ደቡብ ኣፍሪቃ ዝተፈረመ ስምዕ ሰላም ዘላቒ መቆራረፂ ጸብኦታት ስዒቡን ሕወሓት ንገለ ላዕለዎት ኣባላቱ ካብ ሓላፍነቶም ኣልዒሉ ዝብል ጽንጽንታት ተሰሚዑ ነይሩ እዩ ኣብ መወዳእታ ዝሓለፈ ሰሙን ማእከላይ ኮሚቴ ሕወሓት ኣብ መሓወር ኣመራርሓ ለውጢ ከም ዝገበረ ዝገልጽ ሓበሬታ ብሰፊሕ ተዘርጊሑ ነይሩ ኣባል ፈጻሚ እቲ ማእከላይ ኮሚተን ወሃብ ቃል ሕወሓትን ጌታቸው ረዳ ድሒሩ ብማሕበራዊ ሚድያ ኣብ ዝሃቦ ሓበሬታ ግን ንድሕነትን ህላውን ህዝቢ ትግራይ ኣብ ዘድልዩ ነገራት ዝተመስረተ ንለውጢ መርርድ ኣሎ ካቢነ ሚኒስተራት ግን ኣይተመስረተን ወይ ዳግመ ኣሰላልፋ ኣይተገብረን ክብል ገሊጹ ነይሩ እዩ ብመሰረት እቲ ስምዕ መንግስቲ ፌደራል ኣብ ትግራይ ናይ መሰጋገር መንግስቲ ከቕውም ትጽቢት ይግበር ኣብ ትግራይ መጻኢ ፖለቲካ ትክልል ምሕደርኡ ስርዓትን ካልእ ተዛመድቲ ጉዳያትን ጠሚቱ ንውሕ ንዝበሉ መዓልታት ምምያጥ ክካየዱ ከም ዝቕነዩ ማዕከናት ዜና ትክልል ክገልጹ ቀኒዮም እዮም ኣብ ሕብራት መንግስታት ኣሜሪካ ኣብ ካሊፎርኒያ ተመልሶኒ ሓደ ዕጡቕ ቅድሚ ኣብ ትሕቲ ቀይዲ ምእታው ንሸውዓተ ሰባት ህይወቶም ይሕሊፍዎም እዚ ድማ ኣብ ሓደ ህቡብ ኣዳራሽ ሳዕስዒት ብዝተፈጸመ ተኽሲ ህይወት 11 ሰባት ድሕሪ መጥፍኡ ድሕሪ 2 መዓልቲ ጥራይ ዘፈጸም ዘሎ መጥቃዕቲ እዩ እቲ ዳሕረዋይ መጥቃዕቲ ኣብታ ካብ ደቡብ ሳን ፍራንሲስኮ ኣስታት 50 ኪሎ ሜትር ርሒቓ ብትርከብ ከተማ ሃልፍ ሞምቤይ ኣብ 2 ዝተፈላለዩ ቦታታት ይተፈጺሙ እቲ መጥቃዕቲ ዛኦቹን ልብ ዝተባህለ ወዲ 67 ዓመት ነባር እቲ ከባቢ ከም ዝተፈጸመ ተፈሊጡሎ እዚ እታ ዝበዝሑ ኤስያውያን ዝነብሩላ ግዝኣት ኣብ እዋን ጽምብል ሓድሽ ዓመት ቻይና ኣብ ሞንትሬይ ፓርክ ብዝተፈጸመ መጥቃዕቲ ኣብ እተሓዝነሉ ዘላ እዋን ዝፍጸም ዘሎ ካልኣይ መጥቃዕቲ እዩ እቲ ጥርጡር ትማሊ ሰኔ ድሕሪ እቲ መጥቃዕቲ ኣስታት 2 ሰዓታት ጸኒሑ ናብ ቤት ጽሕፈት ፖሊስ ካውንቲ ሳን ማቲዎ ኢዱ ሂብሎ እቶም ቀዳሞት 4 ግዳያት ኣብ ሕርሻ ዕፉን ክርከቡን ከለዉ እቶም ካልኦት 3 ድማ ድሒሮም ኣብ ጥቖም ኣብ ዝርከብ ናይ ጽዕነት መካይን ተረኺቦም መርመርቲ እቲ ውልቀ ሰብ ነዚ መጥቃዕቲ ዝፈጸመሉ ምኽንያት ክሳብ ሕጂ ኣይገለጹን ኣዛዚ ፖሊስ ሳን ማቲዎ ካውንቲ ክሪስቲና ኮርፖስ ኣብ ዝሃበቶ ጋዜጣዊ መግለጺ እቲ ጥርጡር ብመኪና ናብ ሓደ ናይቲ ከባቢ መደበር ፖሊስ ድሕሪ ምኻዱ ኣብ ትሕቲ ቀይዲ ከም ዝኣተወ ገሊጻ ነቲ መጥቃዕቲ ንምፍጻም ተጠቂሙሉ ክኸውን ከም ዝኽእል ዝተገለጸ ሽጉጥ ሒዙ ከም ዝተረኽበን ኣብዚ እዋን እዚ ምስ ፖሊስ ይተሓባበር ከም ዘሎን ወሲኻ ገሊጻላ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም